ተምሃሮን መንእሰያትን ንርዝነትን ትርጉምን ናጽነት ብዕምቆት ፈሊጦምን ወሪሶምን ኣብ ምዕቃብን ምስግጋሩን ሓላፍነት ምእንቲ ክስከሙ ዝዓለመ ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ ንሓምሻይ መዓልቱ ቀጺሉ ውዒሉ። እዚ ቅነ እዚ ረዚን መልእኽቲ እናሕለፈ ብውዑዕ መንፈስን ብልዑል ተሳትፎን ይቕጽል ከም ዘሎ ከካብ ቦትኡ ዝበጽሓና ሓበሬታ የረድእ። ዮዲት ኣብርሃምን ዮናታን የዕብዮን ንንጥፈታት ኣብያተ ትምህርቲ ዓዲ ኮሎምን ኢብራሂም ሱልጣንን ዓዲ ቀን ተኸታቲሎም ንዘዳለዎ ጸብጻብ ኣብስራ ተወልደ። ጎቦን ሸኾንያ ቅናትካ ዘይምፍታሕ ስረ ትሓትትያ ሎሙን ተዋጽእ ከም ትማል ምንካስያ። ለየረለ፣ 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 ኢንዮ ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ሰብ ገድሊ። መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ብ7 ግንቦት ዝተኸፍተ ቅነ ናጽነት ኣብያተ ትምህርቲ ዞባ ማእከል ንተምሃሮ ረዚን መልእኽቲ እናሕለፈ ብውዕውዕ መንፈስ ይቕጽል ኣሎ። እቲ ብተሳታፍነት ኩለን ኣብያተ ትምህርቲ ዝካየድ ዘሎ ቅነ ርዝነት ናጽነትን ንምዕቃቡ ዝሓቶ ዋጋን ተራ መንእሰያት ኣብ ምህናጽ ብልጽግቲ ሃገር ከምኡውን ካልእ መልእኽታት ሓቒፉ ብልዑል ወኒ ይሰላሰል ከም ዘሎ ወለድን መምህራንን ገሊጾም። ርእሰ መምህር ቤት ትምህርቲ ዓዲ ኮሎም መምህር ይሕደጋ ወልደ ገርግሽን ርእሰ መምህር ቤት ትምህርቲ ሽማ ንጉስ ታሕታይ መምህር ሙሉጌታ በየነን ንኤሪና ኣብ ዝሃብዎ ሓበሬታ፣ ቅነ ኣብያተ ትምህርቲ ኣብ ተምሃሮ ዝፈጥሮ እወታዊ ጽልዋ ልዑል ምዃኑ ብምጥቃስ፣ ኣብ መጻኢ ህይወቶም ዝመርሕሉ ጥበብን ታሪኽን ዝወርስሉ ባይታ ከም ዝኾነ ሓቢሮም። ቤት ትምህርቲ መሰረት ኩሉ ዕቤት ተምሃራያ ዝበሉ ካብ ወለዲ ኣቶ ባህልቢ ደበሳይን ወይዘሮ ንግስቲ ወልዳይን፣ ትርጉም ናጽነት ኣብ ኣእምሮ ህጻናት ኣብ ምስራጽን መጻኢኦም ኣብ ምምእዛንን ወለድን ኣብያተ ትምህርትን ልዑል እጃም ከም ዘለዎም ብምሕባር፣ እዚ ብምኽንያት ጽምብል ናጽነት ኣብ ኩለን ኣብያተ ትምህርቲ ዝካየድ ዘሎ ቅነ ብዝለዓለ ክድፍኣሉ ተላብዮም። እዞም ቆለውዕ እዚኦም ኣብዚ ዕድመ እዚ ነዚ ፍልጠት እዚ ሓዲርዎም ብዛዕባ ሃገሮም፣ ብዛዕባ ምስትምቓር ናጽነት ክሳብ ከምዚ ክበጽሑ ከለዉ፣ ንሕና ብልቢ ነቲ ዝሓለፈ ወለዶ ኣብዚ ዕድመ እዚ ከምዚ ዝገበሩስ፣ እቲ ዳሕራይ ወለዶ እውን ሃገርና በዞም ዕምባባ እዚኦም ወይ ድማ በቶም ትሕቲኦም ዘለዉ ይኹኑ ኣብ ክብ ዘለ ደረጃን ኣብ ክብ ዘለ ምዕባለን ክትበጽሕ ምዃና ሃገርና ብሓቂ ህይወት ሰቒሩ እኸይድ ስለ ዘሎ ሞራል ዘለዎ ኣሰጋግራ ብምዃኑ ንሕና ሓጎስና ወሰን የብሉ። ንሕና ደቅና ዕድሎም ሂብዎም ኣብ ግዜ ናጽነት ስለ ዝተወልዱ ናይ ብሓቂ እውን መጻኢ ተስፋኦም ብሩህ ምዃኑ እየ ዝፈልጥ። መኣዶም እዮም ዝሓፍሱ ዘለዉ። እቲ ምህርቲ ግን እቶም ደቅናስ በቲ መንግስትና ዝጸዓረሎም በቲ ስዋኣትና ዝወደቕሉ ምህርቶም ክሓፍሱ እዚኣ እየ ኣነ ዝላቦ። ተምሃሮ ዮሃና ተስፋ ጋብርን ህንጻ በጓጽየንን ድማ እቲ ቅነ ታሪኾም ብግቡእ ፈሊጦም ሓላፍነት ክስከሙ ዘኽእሎም ኣገዳሲ ቅነ ምዃኑ ብምግላጽ፣ እቲ መደብ ኣብ መጻኢ ሰሚናራትን ኣስተምህሮታትን ክውሰኾ ብምልባው ብዝበለጸ ክዳለውሉ ቅሩባት ምዃኖም ኣረጋጊጾም። ምስዚ ብዝተኣሳሰር ፍጻመ፣ ተምሃሮን መምህራንን ካልኣይ ደረጃ ቤት ትምህርቲ ኢብራሂም ሱልጣን ዓድቀ፣ ቅነ ናጽነት ምስ ተኣለይቲ ዘኽታማት ኣብ ጎዳይፍ ምጽምባሎም ፍሉይ ዕጋበት ከም ዝፈጠረሎም ገሊጾም። ርእሰ መምህር ናይቲ ቤት ትምህርቲ መምህር ምኪኤል ታረቀ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ መደብ ዘኽታማት ቆልዑ ከም ኩሉ ዜጋ ንቅነ ናጽነት ብሓጎስ ክጽምብልዋ ምዃኖም ጠቒሱ፣ ምእላይ ጽጉማት ወገናት ሓላፍነት ኩሉ ዜጋ ብምዃኑ ብዓቕሞም ዘለዎም ትሕዝቶ ኣዳልዮም ምስኣቶም ክውዕሉ ከም ዝወሰኑ ኣረዲኦም። ቅነ ኣብያተ ትምህርቲ ዞባ ማእከል ክሳብ 19 ግንቦት ክቕጽል እዩ። እታ መንገዲ ዓወት ጎቦን ሸኾንያ፣ ቅናትካ ዘይምፍታሕ ስረ ትሓትትያ፣ ሎሙን ተዋጽእ ከም ትማል ምንካስያ። ለየረለ፣ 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 ኢንዮ ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ሰብ ገድሊ።